ኣርእስተ ዜና። መበል 1446 በዓል ዒድ ኣልፈጥር ብተኸተልቲ እምነት እስልምና ብድምቀት ተኸቢሩ ውዒሉ። ኣብ እዋን ጾመ ረመዳን ዝነበረ ምትሕግጋዝን ምትሕስሳብን ተጠናኺሩ ክቕጽል ከም ዝግባእ ኣገልግሎት ኮሙኒኬሽን መንግስቲ ገሊጹ። መበል 1446 በዓል ዒድ ኣልፈጥር ብድምቀት ብምኽባር ከም ዝተዛዘመ ፖሊስ ፌዴራል ኢትዮጵያ ኣፍሊጡ። ዕለተ ሰንበት 21 መጋቢት 2017 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ድሕሪ ዝሓጸር መሰጋገሪት ክንራኸብ ኢና። عيد مبارك عيد، عيد مبارك عيد، عيد مبارك عيد. ንመላእ ሰዓብቲ እምነት እስልምና እንኳዕ ንመበል 1446 በዓል ዒድ ኣልፈጥር ብሰላም ኣብጽሐኩም ክንብል ንፈቱ። እቲ በዓል በዓለ ታሕጓስኩም ንክኸውን ትምኒትና እዩ። ዜናታትና ብሓጸርቲ ዜናታት ክንጅምር ኢና። ድጋሚ ሰናይ ምክትታል ንክኾነልኩም ተመኒና። መበል 1446 በዓል ዒድ ኣልፈጥር ብተኸተልቲ እምነት እስልምና ብድምቀት ተኸቢሩ ውዒሉ። በዓል ዒድ ኣልፈጥር ኣብ መላእ ኢትዮጵያ ብተኸተልቲ እቲ እምነት ብዝተፈላለዩ ሃይማኖታዊ ስርዓታት ተኸቢሩ። እቲ በዓል ኣብ ዝተፈላለያ ከተማታት ብድምቀት ዝተኸብረ እንትኸውን፣ ህዝበ ሙስሊም ኣብ መኽበሪ ቦታታት ብምርካብ ስነ ስርዓት ዒድ ሶላት ኣሳሊጡ። ኣብ መወዳእታ ዓብዪ ወርሒ ረመዳን ዝኽበር በዓል ዒድ ኣልፈጥር ብሰላም፣ ብምትሕስሳብን ዝተጸገሙ ወገናት ብምርዳእን ምሕላፍ ከም ዝግባእ ላዕለዋይ ቤት ፍርዲ ሸሪዓ ፌዴራል ጻውዒት ኣቕሪቡ። መበል 1446 በዓል ዒድ ኣልፈጥር ብድምቀት ብምኽባር ከም ዝተዛዘመ ፖሊስ ፌዴራል ኢትዮጵያ ኣፍሊጡ። ፖሊስ ፌዴራል እቲ በዓል ብሰላም ተኸቢሩ ንኽዛዘም ልዑል ኣስተዋጽኦ ንዘበርከቱ መላእ ህዝቢ ኢትዮጵያ፣ ተኸተልቲ እምነት እስልምናን ኣቦታት ሃይማኖትን ምስጋና ኣቕሪቡ። ካብዚ ብተወሳኺ ንኣሰናዳእቲ ኮሚቴታት እቲ በዓልን መናእሰይን ከምኡ እውን ካብ ድሮ እቲ በዓል ጀሚሮም ዝወሃቦም ግቡእ ብዝግባእ ንዝተዋፅኡ ሓይልታት ፀጥታ ምስጋና ኣቕሪቡ። በዓል ዒድ ኣልፈጥር ብልግስናን ምትሕልላይን ክሓልፍ ከም ዝግባእ ቤት ምኽሪ ፌደሬሽን ኣገንዚቡ። ቤት ምኽሪ ፌደሬሽን መበል 1446 በዓል ዒድ ኣልፈጥር ኣመልኪቱ መልእኽቲ እንኳዕ ኣብፀሓኩም ኣመሓላሊፉ። ኣብ መልእኽቱ ድማ ማሕበረሰብ ሙስሊም ኣብ እዋን ጾም ረመዳን ብምትሕግጋዝን ብምርድዳእን ከም ዘሕለፎ ኣዘኻኺሩ። በዓል ዒድ ኣልፈጥር ብልግስናን እዝነትን ምሕላፍ ከም ዝግባእ ዘገንዘበ እቲ ቤት ምኽሪ፣ እቲ በዓል ናይ ሰላም ንክኸውን ሰናይ ትምኒቱ ገሊጹ። እዋን ጾመ ረመዳን ዝነበረ ምትሕልላይን ምትሕግጋዝን ምትሕስሳብን ተጠናኺሩ ክቕጽል ከም ዝግባእ ኣገልግሎት ኮሙኒኬሽን መንግስቲ ኣፍሊጡ። እቲ ኣገልግሎት መበል 1446 በዓል ዒድ ኣልፈጥር ኣመልኪቱ መልእኽቲ እንኳዕ ኣብፀሓኩም ኣመሓላሊፉ። ኣብ መልእኽቱ ድማ ብተኸተልቲ እምነት ሃይማኖት እስልምና ብሃንቀውታ ትፅቢት ዝግበረሉ ወርሒ ረመዳን ኣብዚ ዓመት እውን ብዝወቀበን ዝደመቕን መልክዑ ሕውነት ብምጥንኻር ከም ዝተዛዘመ ገሊጹ። ብመሰረት እዚ በዓል ዒድ ኣልፈጥር ብተኸተልቲ እምነት እስልምና ብልዑል ድምቀት እናተኸብረ ከም ዝርከብ ኣመልኪቱ። ኣብ እዋን ጾመ ረመዳን ዝነበረ ምትሕልላይ፣ ምትሕስሳብን ምክፍፋል መኣድን ባህሊ ማሕበረሰብ ሙስሊም ኮይኑ ክቕጽል ከም ዝግባእ እውን ኣጽንኦት ሂቡ። ከንቲባ ኣዳነች ኣቤቤ ብምኽንያት በዓል ዒድ ኣልፈጥር መኣዲ ኣካፊለን። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ብምኽንያት መበል 1446 በዓል ዒድ ኣልፈጥር ኣብ ትሑት መነባብሮ ንዝርከቡ ወገናት ማእዲ ኣካፊለን። ከንቲባ ኣዳነች ኣብ ክፍለ ከተማ ቦሌ ማእኸል ምገባ ተስፋ ብርሃን ቁፅሪ 2 ተረኺበን ብምኽንያት በዓል ዒድ ኣልፈጥር ማእዲ ኣካፊለን። እተን ከንቲባ ኣብቲ እዋን ነቲ በዓል ብምድጋፍን ብምትሕግጋዝን ምኽባር ከም ዝግባእ ድሕሪ ምግላፅ፣ ባህሊ ምሕታትን ምድጋፍን ኢትዮጵያውያን ዝያዳ ምጥንኻር ከም ዝግባእ ኣገንዚበን። ምምሕዳር እቲ ከተማ ኣብ ትሕቲኡ ኣብ ዝርከቡ ኩሎም ክፍላተ ከተማታት ኣብ ትሑት መነባብሮ ንዝርከቡ ሰዓብቲ እቲ እምነት ማእዲ ከም ዝተኻፈለ ኣልዒለን። ኣብ እዋን ረመዳን ኣብታ ከተማ ኣብ ዝርከቡ 24 ማእኸላት ምገባ መርሃ ግብሪ ኢፍጣር እንትካየድ ምጽንሑ ኣዘኻኺረን። ምምሕዳር እታ ከተማ ኣብ ትሑት መነባብሮ ንዝርከቡ ወገናት ዝገብሮ ደገፍ ኣጠናኺሩ ከም ዝቕጽል እውን ኣረጋጊጸን። ርእሳነ ምምሕዳራት ክልላት ንመበል 1446 በዓል ዒድ ኣልፈጥር ምኽንያት ብምግባር መልእኽቲ እንኳዕ ኣብፀሐኩም ኣመሓላሊፎም። ርእሰ ምምሕዳር ክልል ማእኸላይ ኢትዮጵያ እንዳሻው ጣሰው፣ ርእሰ ምምሕዳር ክልል ቤንሻንጉል ጉሙዝ ኣይተ ኣሻድሊ ሓሰን፣ ርእሰ ምምሕዳር ክልል ደቡብ ምዕራብ ኢትዮጵያ ኢንጂነር ነጋሽ ዋጌሾ፣ መንግስቲ ክልል ሃረሪ፣ ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ፣ ርእሰ ምምሕዳር ክልል ዓፋር ሓጂ ኣወል ኣርባ፣ ርእሰ ምምሕዳር ክልል ደቡብ ኢትዮጵያ ጥላሁን ከበደ፣ ርእሰ ምምሕዳር ክልል ጋምቤላ ለሚቱ ኡሞድ፣ ርእሰ ምምሕዳር ክልል ሶማሌ ሙስጦፌ መሓመድ፣ ከምኡውን ርእሰ ምምሕዳር ክልል ኣምሓራ ኣረጋ ከበደ መልእኽቲ እንኳዕ ኣብፀሐኩም ኣመሓላሊፎም። ኣብ መልእኽቶም እቲ በዓል ናይ ታሕጓስ፣ ፍቕሪ፣ ሓድነትን ምትሕብባርን ንክኸውን ተመንዮም። እቲ በዓል እንትኽበር ዘለካ ብምክፋል፣ ዓቕሚ ንዘይብሎም ብምሕታትን ዝተለመደ ምትሕግጋዝ ብምጉልባትን ክኸውን ከም ዝግባእ ኣተሓሳሲቦም። عيد مبارك عيد، عيد مبارك عيد، عيد مبارك عيد. ብምኽንያት በዓል ዒድ ኣልፈጥር፣ ኣብ በዓል ዒድ ኣልፈጥር ትኹረት ዝገበረ ዜናዊ መሰናድኦታት ማእዲ ዜና ኢቲቪ ትግርኛ ኣብ ምክትታልኩም ትርከቡ ክቡራት ተኸታተልቲ፣ ሕዚ ድማ ብዝርዝር ናብ ዝሓርናዮ ዜና ክንሰግር ኢና፣ ምሳና ጽንሑ። መበል 1446 በዓል ዒድ ኣልፈጥር ብርክት ዝበሉ ሰዓብቲ እምነት እስልምና ኣብ ዝተረኸብሉ ብድምቀት ኣብ ከተማ ኣዲስ ኣበባ ተኸቢሩ። በዓል ዒድ እንትኽበር ከምቲ ልሙድ ብምትሕግጋዝን ብምትሕብባርን ክኸውን ከም ዝግባእ ርእይቶ ወሃብቲ ተሳተፍቲ እቲ በዓል ገሊጾም። ተወሳኺ ኣለና። عيد مبارك عيد. አልሐምዱሊላህ በጣም አሪፍ ነው። ያው ዘንድሮ ረመዳን በጣም ፈጥኗል። ኣልሓምዱሊላህ ኣዝዩ ጽቡቕ እዩ። ረመዳን ለምዘበን ብጣዕሚ ቀልጢፉ፣ ብጣዕሚ ብዘሐጉስ መንገዲ ኢና ነቲ ጾም እውን ኣሕሊፍናዮ። ብሰላም እዩ ተወዲኡ። عيد مبارك عيد. ያው በኢዱ እንግዲህ በረመዳንን ያሳየነውንም አኽላቅ ኢባዳውንም ሁሉንም ማስቀጠል ነው። ኣብ ረመዳን ዘርኣናዮ ተግባር ኣብ ዒድ እውን ክንደግሞ ይግባእ። እቲ ምትሕብባር ክቕጽል ይግባእ። ረመዳን ሓንቲ ወርሒ ዋላ እንተኾነት ን11 ኣዋርሕ ስልጠና እንወስደላ ወርሒ እያ። እቲ በዓል እውን ሓበራዊ ስለ ዝኾነ ኩሉ ተሓጒሱ ክውዕል ከም ዝግባእ መልእኽተይ የሕልፍ። عيد مبارك عيد. ዒድ ማለት የሁሉም ነው፣ የመላው የሙስሊም ብቻ ሳይሆን። ዒድ ማለት ናይ ኩሉ እዩ። ንሰዓብቲ እምነት እስልምና ጥራይ እንተይኮነ ንኻልኦት እውን ትርጉም ዝህብ በዓል እዩ። ንምንታይ? ኣብ ምትሕብባርን ምትሕግጋዝን ዝተደረኸ ስለ ዝኾነ። ነዚ እሴት እዚ ድማ ክነቐጽሎ ይግባእ። عيد مبارك عيد. ሰሞኑን እየተሰማ ያለው የሃይማኖት ግጭትን ለማንሳት በሶሻል ሚዲያ ላይ። ኣብዚ ቅንያት እናተሰምዐ ዘሎ ጎንፂ ሃይማኖት ንምልዕዓል ኣብ ቲክቶክ፣ ዩትዩብን ፌስቡክን እናተዘርግሐ ዘሎ ነገር ሃይማኖት ኣይውክልን እዩ። ኢትዮጵያ ዝተፈላለየ ሃይማኖት ዝሓቖፈት ሃገር እያ። ብምትሕብባር እውን ኢና መጺና። عيد مبارك عيد. መዋዲ ዜናና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። መበል 1446 በዓል ዒድ ኣልፈጥር ብሰዓብቲ እምነት እስልምና ብድምቀት ተኸቢሩ። ኣብ እዋን ጾም ረመዳን ዝነበረ ምትሕግጋዝን ምትሕስሳብን ተጠናኺሩ ክቕጽል ከም ዝግባእ ኣገልግሎት ኮሙኒኬሽን መንግስቲ ገሊጹ። መበል 1446 በዓል ዒድ ኣልፈጥር ብድምቀት ብምኽባር ከም ዝተዛዘመ ፖሊስ ፌዴራል ኢትዮጵያ ኣፍሊጡ። ክቡራት ተኸታተልቲ፣ ንመላእ ሰዓብቲ እምነት እስልምና ደጊምና ርሑስ በዓል ዒድ ኣልፈጥር ንክኾነልኩም ንምነ፣ ዒድ ሙባረክ ክንብል ንፈቱ። ነዚ ዕለት ዝተዳለወ ዜናዊ መሰናዶታት ማዕዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣለው ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ተረፉ ምድላዋት ኢቲቪ ትግርኛ ሰናይ ግዜ ንክኾነልኩም ትምኒትና እዩ።